ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ሎም ዘዳለናልኩም መደብ ብዛዕባ እቲ ንነዊሕ ዓመታት ካብ ስነ ጥበብ ተኣልዩ ኣብ ዓዲ እንግሊዝ ክነብር ዝጸንሐ ብሉጽ ስነ ጥበባዊ ኣብራር ዓብደልሓኪም ናብ ሃገሩ ምምጽኡ ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ፣ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ከነብል። ብሉጽን ሓያልን ስነ ጥበባዊ ኣብራር ዓብደልሓኪም ንዓመታት ኣብ ዓዲ እንግሊዝ ክቕመጥ ድሕሪ ምጽናሕ ናብ ሃገሩ መጺኡ ኣብ ናይ ዕረፍትን ምዝንጋዕን እዋን ይርከብ። ኣብራር ናብ ስደት ዓዲ እንግሊዝ ካብ ዝኸይድ ካብ ስነ ጥበብ በኺሩ እዩ። እቲ መሃርን ኣዘናጋዕን ፊልሙ ዝለመደ ህዝቢ ኸኣ ካብ ፍርያት ጥበቡ ከይተቋደሰ ተሓሪሙ ጸኒሑ። እንሆ ሕጂ ናብ ሃገሩ ኤርትራ ተመሊሱ ስለ ዘሎ፣ ዋላ ኣብ ትርፊ ግዜኡ ምስቶም ዝፈትዎም መሳርሕቱን ናይ ስነ ጥበብ ብጾቱን ተራኺቡ ከም ቀደሙ ብሉጻት ፊልምታት ክሰርሓልና ኢና ንምነ። በዛ ኣጋጣሚ እንኳዕ ናብ ሃገርካ ብሰላም መጻእካ ብሉጽ ስነ ጥበባዊ ኣብራር ዓብደልሓኪም ክንብል ንፈቱ። በዛ ኣጋጣሚ ታሪኽ ህይወትን ናይ ስነ ጥበብ መንፈዓትን ስነ ጥበባዊ ኣብራር ዓብደልሓኪም እንታይ ይመስል ክንርኢ። ኣብራር ዓብደልሓኪም ኣብ ኣስመራ እዩ ተወሊዱ ዓብዩ። ዕድሚኡ ንትምህርቲ ምስ ኣኸለ ኸኣ ናይ መባእታን ማእኸላይን ካልኣይን ደረጃ ትምህርቱ ተኸታቲሉ። ኣብራር ፍቕሪ ስነ ጥበብ ስለ ዘሰነፎ ገና ንእሽቶ እንከሎ እዩ ልቡ ብፍቕሪ ስነ ጥበብ ክማረኽ ጀሚሩ። ነቲ ስነ ጥበብ ዘቕረበሉ ጻውዒት ተቐቢሉ ኸኣ ኣብራር ሓሳብ ልቡ ንሱ ስለ ዝነበረ ኣይሓመቐን፣ ሓዲድ ጥበብ ተኸቲሉ ክመላለስ ጀሚሩ። ኣብ መዕጸዊ ቤት ትምህርትታት ኣብ ዝግበር ናይ ስነ ጥበብ መደባት እናተሳተፈ ኸኣ ናይ ስነ ጥበብ ዓቕሙን ክእለቱን ኣዕብዩ። ዝኾነ ሰብ ኣብ ዝኾነ ክፋል ዕድሚኡ ገለ ነገር እንተ ደኣ ገይሩ፣ ነቲ ዝቕጽል ዕድሚኡ ድርዒ ኮይኑ የሳልዮ። ብፍላይ ኣብ ንኡስ ዕድሜኻ እተጥርዮም ሞያታት መውዓሊ ክኾኑኻ ጥራይ ከም ዘይኮኑ ርዱእ እዩ። እንታይ ደኣ ብቐንዱ ብንኡስካ መጻኢኻ ንምጥጣሕ እምበር፣ ኣብ ዓለም ንውልቅኻ እትገብሮ ነገራት እናወሓደ እዩ ዝመጽእ ዘሎ። እቲ ምንታይ ለይትን መዓልትን ከይተረፈ እናጸዓርካ ተወዳዳሪ ኾንካ ክትቅጽል ከቢድ ስለ ዝኾነ። በዚ ኸይኮነ ኣይተርፍን ኣገዳስነት ሞያኻ ከምቲ ዝመስለካ ዝኸውን። ኣብ ሞይኡ ልዕሊ ሰቡ በሊጹ ክረአ ዘይደሊ ሰራሕተኛ ክህሉ ኣይክእልን። ስለዚ ኢና ድማ ደቂ ሰባት ወትሩ ኣብ ውድድር ክንነብር እንግደድ ዘለና። ኣብራር እውን ኣብ ዘለዎ ዓውዲ ሞያ ብዙሓት ተወዳደርቲ ከም ዘለውዎ ኣይሰሓተን። ነዚ ስለ ዝተረድአ እዩ እምበኣር ከምቶም ዓበይቲ ስነ ጥበባውያን ክኸውን ኣብ ቀጻሊ ናይ ጻዕሪ ህሞት ዝርከብ ዘሎ። ጉሮማይለ፣ ሻሎም፣ ሃይስኩል፣ ሻውል፣ ኣዝማሪኖ፣ ፍቕሪ ፈለማ ዝብላ ተዘከርትን ብሉጻትን ፊልምታት ገለ ካብ ስርሓቱ ኮይነን፣ በዚኤንን ካልኦትን ፊልምታት ኣቢሉ ብሉጽነቱ ዘመስከረ ስነ ጥበበኛ እዩ። ርሒብ ውሽጣዊ ዓቕሚ ከም ዘለዎ ኸኣ ሻቡ ይበርሃልካ። እናዓበኻ ኣብ እትኸደሉ ማዕረ ማዕሪኡ ድማ ሞያኻ ብዝለዓለ ክዓቢ ግድነት እዩ። ብሞያን ፍልጠትን ዝያዳ እናዓበየት ትኸይድ ነብሲ ድማ ብዙሕ ከም ዝጎድላን ወላ ሓንቲ ከም ዘይገበረትን እናፈለጠት እያ ትኸይድ። ኣብራር እውን ካብ ዘለዎ ደረጃ ንምሕያል ዝለዓለ ትምህርቲ ቀሲሙ ብዙሕ ስራሕን ጻዕርን ከካይድ ምዃኑ እዩ ዝሕብር። ኣብ ኩሉ ዓይነታት ድራማ ብዝግባእ ብቕዓቱ ኣንጸባሪቑ። ኣብ መዓሙቕ ስነ ጥበብ ጥሒሉ ክዋሳእ እንከሎ ንጥበብ ዝተፈጥረ የምስሎ። ኣብ ገጹ ዝንጸባረቕ ምቅይያር ስምዒታት፣ ግዜ ሓልዩ ዝገብሮም ምንቅስቓስ ኣእዳው ከኣ ንስርሓቱ ዝያዳ ሰሓቢ ይገብሮ። ኩሉ ዓይነት ገጸ ባህሪ ተሰኪሙ ክዋሳእ ጸገም የብሉን። ንተዋስኦ ዓለም ሓቀኛ ምንባር የምስሎ። ይመስሎ ጥራይ ዘይኮነ እውን ይነብሮ እዩ። ክላበሶን ክዋጽኦን ከይደቀሰ ይሓድር። ሓደ ክነሱ ንኽልተ ጫፍ ስምዒታት ብዝግባእ የመሓድር። ኣብ ጫፍ ሓጎስን ሓዘንን ብዝግባእ የንሳፍፍ። ኣብ ስምዒት ጥሒሉ ክዋሳእ ልቢ ተዓዘብቱ በርቢሩ የነቓቕሕ። ኣብ ስርሓቱ ፍቕሪ ሞይኡ ብግህዶ ይረአ። ኣብ ስርሓቱ ኣብ ጫፍ ሓዘንን ሓጎስን ጥሒሉ ኣብ ዝዛውነሉ እዋን ንተዓዘብቱ ልዕሊኡ የቐዝሞምን የቐንዝዎምን። ተዋሳኢ ስነ ጥበባዊ ኣብራር ዓብደልሓኪም። ኣብራር ተላቢስዎም ዝዋሳእ ገጸ ባህርያት ብሉጻትን ተዘከርትን እዮም። እዚ ብቐንዱ ንዓቕምን ተውህቦን ኣብራር ዝምስክር ኮይኑ፣ ንስነ ጥበብ ኢሉ ዝተፈጥረ ከም ዝኾነ ኸኣ ይስወጠካ። ብፍላይ ኣብ ሃይስኩል ከኣ የማነ ኮይኑ ዝተዋስኦም ካብ ልቢ ነፍሲ ወከፍ ኣፍቃሪ ስነ ጥበብ ዝርሕቕ ኣይኮነን። ኣብ ሃይስኩል ኣብራር ከም የማነ ዝበሃል ናይ ቀደም ዕዋላ፣ ኣብዚ እዋን ከኣ ነቲ ወለዱ ገዲፎምሉ ዝኸዱ እሞ ንዝኽትምና ዝተቓልዐ ምንኣስ ሓዉ ከዕብን ናብራ ክመልኽን ዝቃለስ ኮይኑ እዩ ዝሰርሕ። ኣብ ርእሲኡ ከኣ ለባምን ጻዕራምን በዓል ዓቕልን ሰብ ኮይኑ እዩ ዝሰርሕ። ኣብ መወዳእታ ከኣ ነቲ ምንኣስ ሓዉ ሳሙኤል ፋእድ ናብ ዝብጻሕ ከም ዝበጽሕ ይገብሮ። ተውህቦ ንኹሉ ዝተዓደለ ኣይኮነን። እንተኾነ ትዕድልቲ ካብ ፈጣሪ ንዝወሃበካ ተውህቦ ብጻዕርን ትምህርትን ምስናዩ ኣገዳሲ እዩ። ኣብራር ከኣ ብዙሕ ናይ ስነ ጥበብ ጸጋታት ከም ዝተዓደሎ ኩሎም ፍርያቱ ዝምስክርዎ ሓቂ እዩ። ካብቲ ሞያ ከየዕረፈ ወትሩ ኣብ ጻዕርን ትምህርትን ዝርከብ ኣብራር ንሞይኡ ዝሕግዝዎ ዝተፈላለየ ስልጠናታትን ትምህርትን ቀሲሙ፣ ካልእ ንሞይኡ ዘዕቢ መጻሕፍትን ኢንተርነትን ብምውካስ ወትሩ ዓቕሙ ዓብዩ ብደረጃ ሃገር ክጽዋዕ እዩ ዝህቅን። ኣብሻሎም እውን ከም ዮናስ ኮይኑ ዝሰርሖ ስራሕ ብሉጽ እዩ። ኣብታ ፊልም ኣብራር ኣንጻር ናይቲ ቀንዲ ገጸ ባህሪ ጆን ማለት ባድሻህ ኮይኑ እዩ ዝሰርሕ። ኣብዛ ፊልም ኣብራር ናይ ሓደ ጻቕጥ ኣምሰሉ ገጸ ባህሪ ጠባይ ሒዙ እዩ ዝዋሳእ። ኣብ መወዳእታ ግን ኩሉ ሰብ ስለ ዝፈልጦ ኩሉ ሃኒጽዎ ዝነበረ ምስሉ ይፈርሶ። ገለ ናይ ህይወት ተመክሮታት ኩሉ ሰብ ክሓልፎም ዝግብኦን ኣገዳስነቶም ድማ ዝወሓደ ክኸውን እንከሎ፣ እቶም ገሊኦም ግን ኣብ ህይወትና ዓቢ ተራ ከም ምጽዋት ሓሊፎም ኣብ ከባቢናን ሕብረተሰብናን ካብ ኣእምሮ ብቐሊሉ ዘይሃስስ ብዙሕ ነባርን ተዘካርን ስራሕ ክንገድፍ ይድርኹና። ሓደ ካብኡ ብቐጻሊ ዝዝከር እምበኣር ተራን ኣበርክቶን ፍርያትን ስነ ጥበባዊ እዩ። ኣብ ጉሮማይለ ከም ሓደ ብድዐኛን ዕዋላን ትምክሕተኛን ኮይኑ ዝሰርሖ ዕዮ ክሳብ ሎሚ ዝርሳዕ ኣይኮነን። ኣብ መወዳእታ ኸኣ ፍረቲ ክፉእ ግብሩ ይፍደ እሞ ብሞቶ እናኸደ እንከሎ መኪና ትሃርሞ እሞ ፓራላይዝ ይኸውን። እታ ካብ ሰብ መንጢልዋ ዝነበረ ዓርኩ ኸኣ ገዲፋቶ ናብቲ ቀዳማይ ዓርካ ትኸይድ። ብሓጺሩ ኣብራር ዘይነጽፍ ተውህቦ ስነ ጥበብ ዝተዓደሎ ሰብ እዩ። ኣብ ስነ ጥበብ ሃገርና ዘይሕከኽ ዓሸራ ዘንበረ ስነ ጥበባዊ እውን እዩ። ኣብ ናይ ዓድን ኣብ ናይ ከተማን ፊልምታት እውን ብማዕረ ዘድምዕ፣ ኣብ ኩሉ ተፈቲኑ መንነቱ ዘፍለጠ ስነ ጥበባዊ እዩ ኣብራር። ክዓቢ ዝደሊ ሰብ ዋላ እኳ ቀሊል ኣይስራሕ፣ ውሑድ ከም ዝሰርሐን ንመጻኢ ድማ ኣበርቲዑ ክሰርሕ ምዃኑን እዩ ዝኣምን። ኣብራር እውን እቲ ዝሓስቦ ደረጃ ከም ዘይበጽሖን ካብ 1000 ናይ ስነ ጥበብ ኣስካላ ኣብታ ቀዳመይቲ ከም ዝርከብን ብምግላጽ፣ ንመጻኢ ብዙሕ ዓቕምን ክእለትን ደሊቡ ካብዚ ንላዕሊ ከፍሪ እምንቶ ከም ዘለዎ እዩ ዝሕብር። ንሕና እውን ብወገንና ኣብ ህይወቱ ጥዕና፣ ኣብ ስርሑ ከኣ ዓወትን ኣሳልጦን ንምነየሉ። ካብ ዘለዎ ደረጃ ኣበርቲዑ እንተ ደኣ ሰሪሑ ከኣ ነቲ ዝሓስቦ ኣብ ቀረባ እዋን ከም ዝበጽሖ ዘጠራጥር የለን። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እቲ ትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ እንመጸኩም ሰሰናዩ ንኹልና።